ጋይስ፣ ኣብ ዝሓለፈ ቅንያት መርዓ ናይ ጋዜጠኛ መድህን ገብረስላሴ ኣነጋጋሪ ብዝኾነ መንገዲ ከም ዝተጸንበለ ኩላትና ንፈልጦ ሓቂ እዩ። ድሕሪ እቲ መርዓ ዝወፁ ዘለዉ ቪድዮታት እውን ኣነጋገርነቶም እናቐጸለ እዩ ዝርከብ። ፈለማ እታ ቪድዮ ጋብዘኩም እሞ ኮመንት ሕቡሽ ከዓ ሓቢርና ነንብቦ ኢና። ንኺድ ወዲ ሓወቦይ። ኣካላትኪ ሰላም ኢደይ በል ይብለኒ ሓደ ሓደ፣ ትጨናኺ ሰላም ኢደይ በል ይብለኒ ሓደ ሓደ፣ ሕቑፍ ስዕም ሰላም ኢደይ በል ይብለኒ ሓደ ሓደ። እንተ ወሓደ በለና ሓደ፣ እንተ ወሓደ። ጀሚርና ኣለና ከዓኒ መቸስ ቀና ዘይብሎ የለን ድዩ? እንታይ ዘይገበረ እዩ? ዝኩሉ ዓመታት ጻምእ ናይ ስለ ዝነበረ እኮ እዩ። ነውራም በዓለ ንምዃኑ ዋላ ሓንቲ እኮ ጸጉሪ ዝበሃል ዘይብሉ። God have mercy upon us. እቲ ውፅእ እውን የርእዩና እምበር ጠቕሊሎም ሓደ ኣባሉ ማለት እዩ። ናይ ጭሕሚ ዘይብሎም ኣወዳት ከ ግዜኦም ይመፀሎም ዶ ይኸውን? መጀመርያ እስከ 18 ምልኣይ እየ ዓርከይ። ካብያ ፈጣሪአንስ ፈጣሪአን። ኣቦኹ ድዩ? God have mercy upon us. ወላዲ ምምርዓው ጥቕሙ እዚ እዩ። ሃም ወላዲ እዩ ልሕብሕበካ። ሓሪፍ እዩ። ሓቀይ ባልታዛር ዶ ይመስል? እታ በርሑ ርኢኻ? ኤደን እኳ ደሪፋ ኣሎ። ባባ፣ ሕደ ጉባ? ኧረ መቻ። ክቡራትን ክቡራን ተኸታተልትና፣ ከምዝን ወዲ ከምዝን ንምርካብ ብቐጻሊ እዛ ቻነል ሳብስክራይብ ግበርዋ ኢኹም። ኣብ ቀጻሊ ቪድዮ ክሳብ ንራኸብ በብዘለኹምዎ ሰላም ኩኑ። ባይ ባይ።